ሰላም፣ ከመይ ጸኒሕኩም ዝኸበርኩም ተኸታተልቲ መደብ ምኽሪ ማይ ዋይን? ኣብዚ ናይ ሎሚ ሒዝናዮ ዘለና ዛዕባ ንትራፊካዊ ድሕነት ዘተኮረ ክኸውን እዩ። ነዚ ልዒልናዮ ዘለና ዛዕባ ሞያዊ ምኽሩ ወይ ሓበሬታ ክህበና ኣብ ስቱድዮና ዓዲምናዮ ዘለና ኣቶ ቢንያም ብርሃነ፣ ኣብ ፖሊስ ትራፊክ ዞባ ማእከል ሓላፊ ሓደጋ እዩ። ቢንያም፣ እንኳዕ ደሓን መጻኻ ናብ ስቱድዮና። እንኳዕ ደሓን ጸናሕኩም። ሕራይ፣ ከም ዝጠቐስኩዎ ብዛዕባ ትራፊካዊ ድሕነት እዩ ናይ ሎሚ ዛዕባና። እሞ ትራፊካዊ ድሕነት ክንብል ከለና መጀመርያ እንታይ ማለትና እዩ? ብኸመይ ከ ይረጋገጽ? እዎ፣ ከም ዝበልካዮ ቃል ብቓሉ ትራፊካዊ ድሕነት ማለት ኣብ ዝኾነ ይኹን ተሽከርካሪ ይኹን ኣጋር ተጓዓዛይ፣ ኩላ ኮታ ኣብ ሕብረተሰብ ንብምሉኡ ዝምልከት እዩ። ምኽንያቱ ድሕነት ክተውሕስ እንድሕር ኮንካ ሕጊ ከዓ ክትክተል ክትክእል ኣለካ። እቲ ትራፊካዊ ድሕነት ዝበሃል ካብ ህዝቢ ናብ ህዝቢ እዩ። ምኽንያቱ እቲ ኣገልግሎቱ ንህዝቢ እዩ፣ እቲ ከኽብሮ ዘለዎ ከዓ ንህዝቢ እዩ። በቲ ካልኣይ መዳዩ ከዓኒ መን ከየተግብሮ፣ ኣብ ሕጊ ዘሎ ሰብ ክኸውን ይኽእል እንዲ እቲ ኣብ ሕጊ ምኽባር። ግን ብሓፈሽኡ እቲ ሕብረተሰብ ክንብል ከለና እቲ ሕብረተሰብ ከመይ ገይሩ እዩ ዝከላኸሎ ኢና ክንመፅእ ዘለና። እሱ ከዓ ንቕሓቱ ብምብራኽ እዩ። ምኽንያቱ ካብቲ ንቕሓቱ ብምብራኽ ክንብል ከለና ኣብ ኣኼባታት እናገበርካ ድዩ፣ ብጎስጓስ ድዩ፣ ምስ ሕጊ ናይ ትራፊክ ብምልላይ ድዩ እንዳገበርካ ነቲ ሕብረተሰብ ከተንቅሖ ወይ ከዓ እሱ ተገልጋሊ ናቱ ስለ ዝኾነ እቲ ጥቕሙ ናብ ሕብረተሰብ እዩ። እቲ ደተግብሮ ከዓኒ እቲ ኣብ መንግስቲ ተመዲቡ ዘሎ ኣካል ዋላ ይኹን ደኣ እምበር በይኑ ግን እሱ ክኸውን ኣይክእልን እዩ። ምስ መሻርኽቲ ኣለዉ፣ ናይ መጓዓዝያ ኣሎ፣ ናይ ካልእ ኣካላት ኣሎ። እዚኦም ኩላትካ ተሓባቢርካ ካብ ህዝቢ ንህዝቢ ስለ ዝኾነ እቲ ድሕነት ናብ ህዝቢ እኮ እንተኾነ እቲ ደተግብሮ ግን እቲ ኣብ መንግስቲ ተመዲቡ ዝሰርሕ ዘሎ ኣካል እዩ። ሕራይ፣ እስኪ ሓደጋታት ቀጻሊ ኣሎ ኣብ መዓልታዊ ተርእዮ እዩ እሞ፣ ስለዚ ሓደጋታት ክግታእ ይኽእል ዶ? ብኸመይ? እወ፣ ሕጂ ሓደጋ ክግታእ ይኽእል እዩ። ይኽእል ኢልካ ግን ኣርባዕተ ነጥቢ ጌርካ መዛዘሚ ክትገብረሉ ይትኽእል ኢኻ። ምኽንያቱ ሩቲናዊ መዓልታዊ ንጥፈታት ናይ ጉዕዞ ተሽከርከርቲ ኹን ኣጋር ተጓዓዚ ኹን ካልእ ስለ ዘሎ ኣብዚ ከዓ ከጋጥም ባህርያዊ። እንታይ ደኣ ከም ኣነ ከም ቢንያም ሓደጋ ከነጉድሎ ደኣ ንኽእል እምበር ሙሉእ ብሙሉእ ክጠፍእ ኣይክእልን እዩ። ግን ክሳብ እቲ ዝተሓተ ባይታ ከነውርዶ ንኽእል ኢና። ብኸመይ ነውርዶ? እዛ ቀድማ ኣቢለ ክጠቕሶ ዝጸናሕኩ ሓደ ንቑሕ ሕብረተሰብ፣ ዝተማህረ ሕብረተሰብ ወይ ከዓ ቀጻሊ ዝሕበር ሕብረተሰብ ነቒሑ እቲ ሕጊ ከተግብር እንታይ በሃል ኣለዎ፣ ተበግሶ ኣለዎ። ድሕር ከይሓበርካዮ ብዙሕ ብዙሕ ካብዚ ሕብረተሰብናስ ምስቲ ታቤላታት ድዩ ወይ ከዓ ምስቲ ናይ ካልእ ድሕነት ድዩ ዘይላለ ወይ ከዓ ዘይፈልጦስ ኣሎ። ሕጂ ግን ንስኻ እንታይ ትገብር? ቀጻሊ ከይሰልከኻ ኣብ ቤት ትምህርትታት ድዩ፣ ናይ ኩባንያታት፣ ናይ ማሕበር ምምራሕ መኪና ዘለዎም ሰባት ድዮም፣ ኮታ ምስ ተሽከርካርቲ ዝተሓሓዝ፣ ካብኡ ሓሊፍካ እውን ንኣጋር ተጓዓዛይ፣ ኣጋር ተጓዓዛይ በየን ክጓዓዝ ከም ዘለዎ፣ እቲ ኣጋር ተጓዓዛይ ክገብሮ ዘለዎ ነገራት፣ ኣብ ዝጓዓዘሉ ጥራይ ዘይኮነስ ኣብ ጽርግያ ዝሰግረሉ በየን ክሰግር ከም ዘለዎ፣ ካልእን ካልእን እዚ እንድሕር ኣንቂሕካዮ እቲ ሓደጋ እንዳነከየ ክኸይድ ይኽእል እዩ። እዚ ግን በይኑ እቲ ዝምልከቶ ኣካል ማለት ፖሊስ ትራፊክ ጥራይ ዘይኮነ ኩሉ ኣካል ሕብረተሰብ፣ እዚ ናይ ድሕነት ሓደጋ ኣብ ገዛይ ኣይምልከተንን እዩ ዝብል ሰብሲ ዳርጋ የለን ኢኻ ክትብል ትኽእል። ተለካ ብተሽከርከርቲ ወናኒ ኾንካ ዲኻ፣ ብናይ ግሊ መንግስቲ ድዩ ተቖጺርካ ትሰርሕ ኣይኮነን፣ ዋላ ኣጋር ተጓዓዛይ ኮንካ እውን እቲ ሓደጋ ከጋጥመካ ስለ ዝኽእል ኣብ ዝኾነ ይኹን ሕብረተሰብሲ እዚ ድሕነት ትራፊክ ይምልከቶ እዩ። ሕጂ ኣብ ገዛና ምስ ደቅና፣ መማህራን ድሕር ኮንካ ኣብ ቤት ትምህርቲ፣ ከምዚ ናይ ማሕበር ናይ መካይን ንኣብነት ትራንስፎርም በል፣ ማሕበር ታክሲ በሎም፣ ካልእ ካልእ፣ እሶም ከዓ ንኣባላቶም ኩሉ ሰብ ተተሓሒዙ ጎስጓስን ሓበሬታን እንድሕር ሂቡ ኣነ ኣዝዩ ንባይታ ንታሕቲ ድወርደሉ ኣብነት የለን ኢለ እየ ዝግምት። ሕራይ ቢንያም፣ ብፍላይ እስከ ኣብ ዞባ ማእከል ሕጂ ኣብ መዓልቲ ከመይ ዝኣመሰለ ሓደጋታት እዩ ዘጋጥም ወይ ክንደይ ሓደጋታት የጋጥም? ብገምጋም ኢና ንዛረብ ዘለና። ሕጂ እቲ ሓደጋ ከምዚ ብስፍሪ ቁፅሪ ክንድዚ ክትብሎ ኣሸጋሪ እዩ። ኣብ መዓልቲ ዕዳጋ፣ ኣብ መዓልቲ ግዜ መርዓታት፣ ህዝባዊ በዓላት፣ ካልእን ካልእን ኣብ ግዜ ክራማት ፅዕቕ ዝበለ ክህሉ ከሎ፣ ብፍላይ ከዓ ኣብ ኖርማል ግዜ ከዓኒ ኣብ ለይታዊ ትልሂት ድሓድሩ መስተ ተሰኒፍካ መኪና ምምራሕን ገለን ካብ 10 ክሳብ 15 ኣብ መዓልቲ ዘጋጥመሉ ኣሎ። ልዕሊኡ እውን ዝኸይድ ኣሎ። ሕጂ ንኣብነት ኣሰራርሓ ብሰለስተ ሽፍቲ እዩ ዝሰርሑ ኣባላት፣ ኣብ ኣርባዕተ ተመዲቦም ዝሰርሑ። ነፍሲ ወከፎም ከክልተ ሓደጋ ድሕር ኣልዒሎም ውዒሎም ሲ ዳርጋ 18 ሓደጋታት ልዕሊኡ ንኸይድ ኣሎ ማለት እዩ። ሕጂ እቲ ቁፅሪ ክንድዚ እዩ ንመዓልቲ ዝለዓል እኮ ክትብል ተደይተኽኣልካ፣ ግን በቲ ዝለዓል ዘሎስ ኣሰካፊ እዩ። ካብ መጠን ላዕሊስ ብዙሕ እዩ፣ ክንድዚ ክኸውን ኣይግብኦን ነይሩ። ሕራይ፣ ቢንያም፣ ብፍላይ እስኪ ንርኣይ ቀዳምነት ንኣጋር ዝብል ኣሎ። እዚ ከመይ እዩ? ኩሉ ግዜ ንኣጋር ቀዳምነት ሃብ ከመይ ትገልጾ? እወ፣ ቀዳምነት ንኣጋር ዝብል ንኣጋር ተጓዓዛይ ኣብቲ ናህና ሕጊ ዘሎ ቀዳምነት ሃብ እዩ ዝብል። ምኽንያቱ ኣጋር ተጓዓዛይ ብእግሩ ዝጓዓዝ ክኾን ይኽእል። ንኣብነት ብሽክለታ ስንኩላን ኮይኖም ብኢድ ዝድፍኣ ናይ ብሽክለታ እንታይ ይበሃል ኣለዉ። ስንኩላን ንባዕሎም ኣብ ዊልቸር ተሰቒሎም ተደፊኦም ዝኸዱ ኣለዉ። ስለዚ እቲ መራሒ መኪና ንዝኾነ መራሒ መኪና ጥራይ ንብል ኢና፣ ኣብ ጸሊም ጽርግያ ዝንቀሳቐስ መራሒ ተሽከርካሪ ብሕጊ ናይ ትራፊክ ዝምእዘን ቀዳምነት ነቲ ኣጋር ክቦ ክኽእል ኣለዎ እዩ ድብል እቲ እንታይ ይበሃል። ምኽንያቱ ንዝኾነ እንተታት ኣብ ግምት እትዩ ክመርሕ ከም ዘለዎ። ኣብ ክሊ ከተማ እንድሕር ኮንካሲ ብናህሪ ኣብ ህዝቢ ዝበዝሖ እንታይ ይበሃል። ሕጂ እቲ ቀዳምነት ንኣጋር እቲ ጥዑይ ከገናዝብ ይኽእል ይኸውን፣ ግን ኣለዉ ናይ ኣእምሮ ጸገም ዘለዉ ኣለዉ፣ ናይ ምስማዕ ተኽእሎ ዘይብሎም ሰባት ክህልዉ ይኽእሉ። እስኻ እቲ መራሒ መኪና ነታ መኪና ሒዝካ ዘለኻ እስኻ እንተ ደይ ተጠንቂቕካሎም ኩሉ ግዜ ንሓደጋ ቁልዓት እዮም ንሶም። ስለዚ ቀዳምነት ንኣጋር ክበሃል ከሎ እቲ መራሒ መኪና ነታ መኪና ሒዝዋ ዘሎ እሱ እዩ ክጥንቀቕ ዝኽእል ወይ ከዓ እቲ ተሽከርካሪት ሒዙ ዝንቀሳቐስ ዘሎ። ሕራይ ቢንያም፣ ልዑል ናህሪ ቀንዲ ጠንቂ ሓደጋ እዩ ከም ንፈልጦ ኩላህና። ስለዚ እቲ ንቡር ኣብ ከተማን ካብ ከተማ ወፃእን ሓደ ኣሽከርካሪ ክኸዶ ዝግባእ ናህሪ ከመይ እዩ? ምናልባት ጠንቂ ሓደጋ ስለ ዝኸውን ዘሎ እቲ ልዑል ፍጥነት ንብሎ ኣለና። እዋ፣ ሕጂ ከም ዝበልካዮ ክቱር ናህሪ ኣብ ክሊ ከተማ ንሓደጋ ተቓላዓ ኢኻ። እዚ ጎደናታት ኣዝዩ ጸቢብ እዩ፣ እሞ ከዓ ጻዕቂ ህዝቢ ኣለዎ፣ ብዙሕ ተሽከርካሪ ኣለዎ። ኣብ ክሊ ከተማ ካብ 35 ኪሎ ሜትር ኣብ ሰዓት እዩ ዝብል እቲ ናይ ቴባን። ካብ ከተማ ወፃኢ ከዓኒ ልዕሊ እዩ ማለት እዩ። ኣብ ገለ ከተማታት ገጠራት ክትኣቱ ከለኻ በብቲ ናይቲ ጽርግያ ቁፅሪ ተሓቢርዎ 30 ኪሎ ሜትር ፐር ሃዋር ይብል፣ ኣብ ገሊኡ 40 ኪሎ ሜትር ፐር ሃዋር ይብል። ሕጂ ኣብቲ ከባቢኡ ኣለዎ ናይ ታቤላ እንታይ ይበሃል። ኣብዚ ክልል ከተማ ግን 35 ኪሎ ሜትር ኣብ ሰዓት ተጓዓዚ ዝብለካ። ሕጂ ንኣብነት ክልተ ተጓዓዝቲ፣ ክልተ ኣሽከርከርቲ ብሓደ ዓይነት ፍጥነት እንዳኸዱ ብናህሪ ብሓደ ዓይነት ሓደጋ ኣብ ዘጋጥመሎም ግዜ እቲ ሓደ ቀስ ኢሉ ክኸይድ እንድሕር ጸኒሑ፣ እቲ ሓደ ከዓ ብናህሪ ክኸይድ እንድሕር ጸኒሑ ኣብቲ ፍልልዩ እንዲ ከምጻልካ እቲ ቀስ ኢሉ ክኸይድ ጸንሐ፣ ቅጽበታዊ ልጓም ኣብ ዝሕዘሉ መኪና ኣብ ዘላቶ እያ ጠጠው ትብል። እቲ ብናህሪ ክኸይድ ዝጸንሐ ግን ዋላ ነቲ ሰብ ነቲ ግዳይ ዝመጾ ዘሎ እንዳረኣዮ ንኸድሕኖ ዋላ ፍሬኖ እንተሓዘ እንታይ ዝኸውን ምንሽርታት ገይሩ ከርክቦ ይኽእል እዩ። ስለዚ እቲ ኣዚኻ ብናህሪ ምምራሕ ኣብ ማእኸል ከተማ እቲ ሓደገኛ እዩ። ህዝቢ ዝበዝሖ ኣሎ፣ መካይን ዝበዝሖ እዩ፣ ተሽከርከርቲ ዝበዝሖ እዩ። ብፍላይ ኣብ ዕዳጋታት፣ ኣብ ጥሪት ዘለዎ ከባቢ፣ ኣብ ጸቢብ ኣንጎሎ ዝበዝሖ መኪና ካብ 35 ኪሎ ሜትር ፐር ሃዋር እዩ ዝብል። እዚ ስለ ዝኾነ ሰብ ነዚ ተኸቲሉ ኣብ ክሊ ከተማ ብዝተኻእለ መጠን ቀስ ኢልካ እንድሕር ከይድካሲ ሓደጋ ንኸተድሕን ዳርጋ 85 ካብ ሚእቲ ተኽእሎታት ኣሎ። ኣረ ካብ ንቡር ንላዕሊ ጽዕነት ምህላው፣ ከምኡውን ጥዕና መኪና ዘይምርግጋጽ ካብቶም ንሓደጋ ጠንቅታት እዮም እሞ፣ ስለዚ ፖሊስ ትራፊክ ነዚ ብኸመይ ይቆጻጸርዎ? እዚ ንዑ ኢሎም ዝወፁ ምቁፃር መቕፃዕትን ሞተረኛ ኣለዉ፣ ኣጋር ኣለዉ። ብሰለስተ ሽፍቲ 24 ሰዓት ማለት እዩ ዝቋፃፀሩ ኣለዉ። እዚ ከዓ ንርእሱ ዝኸኣለ ከዓ ኣብቲ ሕጋጋት ኣለዉ። ሓንቲ መኪና ክንደይ ክትፅዕን ኣለዋ፣ ዋላ እቲ ቁመት ንባዕሉ፣ ቁመት ንላዕሊ፣ ንጎኒ ኹን ነናቱ እንታይ ይባል ኣለዎ። ሕጂ ንኣብነት ካብ መጠን ንላዕሊ ፅዕነት እንድሕር ኢልና ሲ ንሓደጋ ብኸመይ ይፀልዎ? ሓንቲ መኪና ካብ ዓቐና ንላዕሊ እንድሕር እንታይ ይባል ኮይና ማእዝንካ ተጥፋልካ ማለት ሲ ኣብ ቁልቁል ኣብ ትኸደሉ ግዜ እሳ ትደፍኣካ እምበር እስኻ ፍሬኖ ሒዝካ እንታይ ይባል ኣይትገብራን እያ። ካብቲ ናይታ መኪና መሳርዕ ወይ ከዓ ኣብቲ ልጓም ዝበሃል ካብኡ ንላዕሊ ይኸውን እቲ ክብደት። ሕጂ እሱ እዩ ዝደፍኣካ እቲ ፅዕነት እምበር እስኻ ይኮንካ ንዕኡ እንታይ ይባል ትገብሮ። ኣብ ነዊሕ ፅዕነት ኣሎ። ሕጂ ካብ ስፖንዳ ወፃኢ ኣዝዩ ቀጠንቲ ዕንጨቲ ኹን ካልእን ካልእን። እዚ ከዓኒ ኣብ ማእኸል ከተማ ኣብ ትጓዓዘሉ ግዜ ንኻልእ ተሽከርካርቲ ወይ ከዓ ንኻልእ ኣጋር ሃሪሙኻ ሓደጋ ከጋጥመልካ ይኽእል። ስለዚ ሕጂ ብምንታይ ዝቋፃፀርዎም? ምቁፃር መቕፃዕትን ቀፃሊ ኣብ ፅርግያ ስለ ዘለዉ ሒዞም ኣብ ሕጊ የልብስዎም ወይ ከዓ ነቲ ሰብ ከዓ ብኸምኡ ምዃኑ ዝፈልጥ እዩ። ብዝተኻእለ መጠን ሓንቲ መኪና ካብቲ ክትፅዕኖ ዝግባኣ ንላዕሊ ፅዕነት ምፅዓን ንሓደጋ ዓዳሚ እዩ። እዚ ምዃኑ ፈልጦም መራሕቲ መካይን ብዝተኻእለ መጠን እቲ ንዓኣ ተባሂሉ ዝተመደበ ፅዕነት ጥራይ ክፅዕንዋ ክኽእሉ ኣለዉ። ሕራይ፣ ጥዕና መኪና ዘይምርግጋፅ ከ፣ ቢንያም ብኸመይ ትሪኦ? ማለት ሲ ጥዕና ዘይብላ መኪና እንዳዘወረ እውን ሓደጋ ከውርድ ይኽእል እንድዩ? እዋ። እዚ ብኸመይ ክቆፃፀሮ ይኽእል ፖሊስ ትራፊክ ብዘይካ እዛ ናይ ዓመታዊ ትግበር ናይ ቦሎ? እዋ። ሕጂ እቲ ዓመታዊ ቦሎ ዓመታዊ ዝግበር ግዱድ እዩ ከዓ እሱ። ኣብ መንጎ መንጎ ከዓኒ ወፍርታት ኣሎ። ሓደ ልሙፅ ኣዝዩ ስልኩ ዝተረኣየ ጎማ ገይሩ መኪና እንዳመርሐሲ ርዱእ ነገር እዩ። ድሕሪ ግዜ ዝተተኩሳ ብናህሪ ክኸይድ እንድሕር ፀኒሑስ ናብ ምግልባጥ እዩ። ከምኡ እውን ኣዝዩ ትኪ ካብቲ ዝግብኦ ንላዕሊ ትኪ ዳ ኣውፅያ ድሕራ ትኸይድ ኣላ መኪናስ ብዓይንኻ ከለኻስ ሓደ ነገር ኮይና ኣላ ማለት እዩ። ኣሎ ኣብ ግዜ ፀልማት መብራህቲ ሃሳስ፣ ገሊኦም መብራህቲ እዚ ፓውዛ ገብሩ። ሕጂ በብግዚኡ ኣብ ተረኽብሉ እቶም ምቁፃር መቕፃዕቲ ነዚ ብዕቱብ እዮም ዝርእይዎ። እሱ ምክታል ስለ ዘሎ እዩ ከዓ እምበር በዚ ዘሎ ናይ እንታይ ይበሃል ሲ ካብዚ ዘለዎ ንላዕሊ ሓደጋ ክስዕብን ወይ ከዓ እንታይ ይበሃል ክኾኑ ምኽኣለ ነይሩ። ሕራይ ፅቡቕ። እስኪ ንምፃእ፣ ቀንዲ ጠንቂ ሓደጋ ኣብ ሃገርና እንታይ እዩ? ብፍላይ፣ ከም ሓላፊ ሓደጋ ናይ ፖሊስ ትራፊክ ዞባ ማእከል ምዃንካ እቲ ቀንዲ ዘጋጥም ዘሎ ጠንቂ ናይ ሓደጋ እንታይ ኢልኩም ትሓስቡ? በብዳታ ወይ ብናቱ ቁፅርታት ተለካ እውን ፅቡቕ። እወ። ሕጂ ጠንቂ ሓደጋ ካብ መጠን ላዕሊ ብዙሕ እዩ። ግን እቲ ተደጋጊሙ ዝመፅእ ኢልና ንሪኦ ብፍሩይ ማለት እዩ። ኣብ ቀጻሊ ናይ ሓደጋ ዝግለጽ ኣልኮላዊ መስተ ሰቲኻ መኪና ምምራሕ። እዚ እቲ ቀጻሊ ጎስጓስ ዝግበረሉን እሞ ከዓ ክኸውን ዘይግብኦ ዝነበረን ግን እዚ ከዓ ተደጋጋሚ ይረአ። ብፍላይ ኣብ ግዜ ጸልማት፣ ኣብ ግዜ ምሸት እዚ ለይታዊ ትልሂት ኣምሲኻ ድዩ፣ ኣብ ግዜ ቀዳመ ሰንበት ኣብ መርዓታት ውዒልካ ድዩ፣ ካልእ ካልእ በዓላዊ እንታይ ይበሃል እንዳ መስተ ሰቲኻ መኪና ምምራሕ እቲ ዝበዝሐ፣ ማለት ሲ ካብቲ ክጥቀስ ዝከኣል ብብዝሒ እንታይ ይበሃል ዘለዎ እዩ። ካልኣይ መገድኻ ከይሓዝካ መንገድኻ ገዲፍካ ኣብ ደይ መንገድኻ ምምራሕ። ንኣብነት ሓደ መራሒ ተሽከርካሪ የማናይ መንገዱ ጥራይ ሒዙ ክኸይድ ዘለዎ። እዚ ግን ካብ የማን መንገድኻ ወፂኻ ኣብ ጸጋም መንገዲ ምምራሕ። እዚ እቲ ካብቶም ብዙሓት ክበሃሉ ዝኽእሉ እዮም። ርሕቀትካ ዘይምሕላው፣ ቅድምን ድሕርን ኮንካ ኣብ ትኸደሉ ግዜ ነታ ቅድሜኻ ዘላ ተሽከርካሪት ተጸጊዕካያ ምኻድ። እሱ ሓደ ነገር ኣጋጢምዎ ጠጠው ኣብ ዝብለሉ ግዜ እስኻ ብድሕሪት መጺኻ ምስኡ ምልጋብ። ንኣብነት እሱ እንታይ ከም ዘጋጥሞ ኣይትፈልጥን ኢኻ። ሰብ ኣትዎ፣ መኪና ትኣትዎ፣ ወይ ዋላ ንኣብነት እውን ኮልቦ መኪና ተባላሻ ጠጠው ክብል ይኽእል። እስኻ ከዓ ርሕቀትካ ሓሊኻ እንድሕር ጸኒሕካ ጠጠው ዳ ክትብል ኣለካ እምበር ምስኡ ተጸጊዕካ እንታይ ይበሃል ስለ ዘይብልካ ናብ ሓደጋ ይዕድም። ስለዚ እቲ ርሕቀትካ ከይሓለኻ መኪና ምምራሕ ካብቶም ብዙሓት እንታይ ይበሃል እዩ። ቀዳምነት ዘይምሃብ። ቀዳምነት ንመን? ቀዳምነት ንኩሉ ነቲ ዝምልከቶ፣ እሞ ከዓ በቲ ናይ ሕጊ ትራፊክ ፅርግያ በቲ ሂብና ዘሎ እንታይ ይባል፣ ንበዓል ብሽክለታ በሎ ንበዓል መኪና በሎ እቲ ቀዳምነት ክህብ ዘለዎ፣ ነቲ ቀዳምነት ክወሃቦ ዘለዎ ቀዳምነት ምሃብ። እዚ ዘይምግባርና ሕጂ ከምቲ ዋላ ንእስ ንእስ ደኣ ድበለ ይኹን መኪና ንመኪና፣ መኪና ንሞተር ሳይክል፣ መኪና ንብሽክለታ ገለ፣ ግን ኣብ ቁፅሪ ሓደጋ እዩ ዝስምዕ። እዚ ሕጂ እንታይ ይገብሮ ነቲ ቁፅርታት ኣዝዩ እንታይ ይበሃል ይገብሮ ክበብሎ። ኣዚኻ ተፀጊዕኻ ምሕላፍ፣ ንሓንቲ ቅድሚኻ ዘላ ተሽከርካሪት ቀዲምካያ ክትሓልፍ ኣብ ትደልየሉ በቲ ኣገባብ ብፀጋም መንገዲ ዋላ እንተሓለፍካ ኣዚኻ ተፀጊዕኻ ንዕኡ ግን ክትሓልፍ ክትብል ምስታ ምሳኻ ብየማንካ ዘላ ተሽከርካሪት ሓደጋ ምፍፃም፣ እዚ እውን ካብቶም ዝጥቀስ እዩ። ኣጋር ቀዳምነት ዘይምሃብ፣ ንኣጋር ቀዳምነት ዘይምሃብ ኣብ ብዙሕ ቦታታት ይረአ እዩ። ክሳብ ናይ ሞትን ናይ ገለን ዘጋጥመ እውን ኣሎ። ስለዚ ንኣጋር ቀዳምነት ዘይምሃብ ከዓኒ ካብቶም ፍሩያት ዝጥቀሱ እዩ። ብዘይ ኣገባብ ምምላስ፣ ኣብ ትኸደሉ ወይ ከዓ ኣንፈትካ ኣብ ትቕይረሉ ወይ ናብቲ ዝነበርካዮ ኣብ ክትምለሰሉ ትደሊ በቲ ኣገባብ ፍራቻኻ ጌርካ ስፖኪኻ ርኢኻ ኣክንዲ እንታይ ይባል ምግባር ብዝመፀኻዮ ምጥዋይ። እዚ ከዓኒ ካብቶም ዓበይቲ ዓበይቲ ናብ ሓደጋ ዝእትው እዩ። እቲ ካልእ እውን ብዙሕ እንድዩ፣ ግን እዚአን ወዲ ከምዚ እዚአን ክጠቕሰን ዝፀናሕኩ ካብተን ተደጋጊመን ዝመፀ እየን። እዚ ንምጉዳል ከዓኒ ኣብቲ ከምኡ ዘጋጥም ቦታታት ብብዝሒ ትራፊክ ብምውፋር ካልእን ካልእን ክንገጥሞ ንፍቲ ኢና። ካብ ግዜ ናብ ግዜ ይሓይሽ እንዳተመሓየሸ ክመፅእ ኢኻ ንብድሕሪ ሕጂ ኢልና ተስፋ ንገብር። ሕራይ፣ ንቕሓት ንምብራኽ ቀጻሊ ጎስጓስ ይካየድ እዩ። እዚ ፖሊስ ኤርትራ ብሓፈሻ፣ ፖሊስ ዞባ ማእከል፣ ትራፊክ እውን ብዓብዩ ማለት እዩ። ስለዚ ኣብ ምጉዳል ሓደጋታት ዘምፅኦ ለውጢ ብልክዕ ትግምግሞ ዶ ኣሎ ዶ ኸ? እዋ፣ ጎስጓስ ትራፊካዊ ቀጻሊ ይግበር እዩ። ብፍላይ ኣብ ቤት ትምህርትታት ትሕቲ ዕድመ ስለ ዝኾኑ እሶም ቁሩብ ካብቲ ካልእ ሕብረተሰብ ሓላፍነት ጉድል ይብሎም እዩ እሶም። ከይድካ ግን ኣብ ዓመት ዳርጋ ኣብ ከክልተ ግዜ ገለመለ እዞም ኩሎም ቤት ትምህርትታት ይካየድ እዩ። እቲ ጎስጓሱ ከዓ ይረኣየካ እዩ። ምክንያቱ ኣብ ናይ ጥሕሰት ትራፊክ ዝነበረ እንድሕር ክዛረብ ኮይነስ ኣብ ናይ 2023 ምስ ናይ 2024 ኣወዳዲርና ክንሪኦ እንድሕር ኮይና ሓፈሻዊ ጥሕሰት ናይ 2023 94,555 ነይሩ። ኣብዚ ዝሓለፈ 2024 ከዓኒ 75,560። ሕጅስ ዳርጋ ብ19,225 ጎዲሉ። እዚ ብርኡይ ካብቲ ጎስጓስን ካብቲ ንቕሓት ናይቲ ሕብረተሰብን ኢልካ ኢኻ ክትግምቶ ትኽእል። እዚ እውን ንሕና ዕጋበት ኣይህበናን እዩ። ምክንያቱ ከምቲ መጀመርያ ዝበልካዮ ትራፊክ ሓደጋስ ክጎድል ወይ ከዓ ክጠፍእ ይኽእል ዶ ኢልና ንዛረብ ነርና። ናብቲ ዝተሓተ ደረጃ ንኽነውርዶ ብዝተኻእለ መጠን ኩሉ ዝምልከቶ ኣካል ጎስጓስ እንዳገበረ ድዩ፣ ምቁፅፃር እንዳሓየልካ ድዩ፣ እቲ ዝሓሸ ንድጎደለ እንታይ ይበሃል ክንገብሮ ፃዕርና እዩ። ሕራይ፣ ብፍላይ እዞም ኮሚቴ ድሕነት ፅርግያ ትራፊክ ገለ ዝበሃል ማሕበር ኣሎ። እዚኦም ሕጂ ምስ ፖሊስ ትራፊክ ዞባ ማእከል ተኣሳሲሮም ኣብ ምንካይ ሓደጋታት እንታይ ተራ ይፃወቱ ኣለዉ ቢንያም? እዋ። ሕጂ እዚ ናይ ድሕነት ትራፊክ ኣብ ቤት ትምህርትታት ኣብ ግዜ ክራማት ስካውት ኣውፂኻ ኣብቲ ከባቢ ቤት ትምህርቶምን ሓፈሻዊ ኣብቲ ከተማን እቲ ቀንዲ ስርሖም ንቕሓት ኣጋር ተጓዓዛይ ክብ ንምባል እዩ። ኣጋር ተጓዓዛይ በየን ክሰግር ኣለዎ? ብዝረኸብካዮ ፅርግያ፣ ፀሊም ፅርግያ ርኢልካ ምቑራፅ ዘይኮነሲ ኣብቲ ዜብራ ዝበሃል ብኡ ጥራይ ክሰግር ከም ዘለዎ። ኣብ ድሕነት ትራፊክ ሕጂ ንኣብነት ኣብዚ መንፀባረቒ ኣብ ባሎታት ድዩ፣ ኣብዘን ብሽክለታታት ዝልጠፍ ድዩ፣ ካልእን ካልእን ብዙሕ እንታይ ይበሃል ገብሩ እዮም። ኣብ ዝተባላሸወ ታቤላታት ዋላ ኣብ ፅርግያ ዝግበር ምልክታት ሕንፃፃት ኣሎ፣ ፃዕዳ፣ በየን ክትሰግር ኣለካ፣ በየን ክትሰግር የብልካን። እዚ ንወዲ ከምዚ ናብ ምምላእ ዓቢ ግደ እዩ ዘለዎ። ምክንያቱ ካብኡ ከዓኒ ኣባላት ፖሊስ ትራፊክ ከዓ ምስኦም ምስቲ ድሕነት ትራፊክ ዝበሃል ኮሚቴ ስለ ዝኾኑ እቲ ዘሎ ሽግራት ብቐሊሉ ርእይዎ ስለ ዝኾኑ ምስኦም እንዳተረዳድኡ ዓቢ ግደ ኣለዎ። ሕራይ፣ ኣብ መወዳእታ ምናልባት ንኣጋር ንኣሽከርከርቲ ከም ለበዋ መወዳእታ ትህቦ ተለካ ቢንያም? እዋ። ሕጂ እቲ ኣምፂና ወይ ከዓ ቀንዲ መዛረቢና እቲ ሓደጋ ንምንካይ እንዲ እቲ ዕላማ ቀዳምነት ክመፅእ ዘለዎ ግን እቲ ጥሕሰት ትራፊክ ዝበሃል ክጎድል ክኽእል ኣለዎ። ጥሕሰት ትራፊክ ምስ በዝሐ እንታይ ይመፅእ? ድሕሪኡ ሓደጋ ይመፅእ። እቲ ቀዳምነት ክኸውን ዘለዎ እቲ ጥሕሰት ትራፊክ ዝበሃል እቲ ሕብረተሰብ ብሓፈሻ ንኩሉ ሕብረተሰብ እዩ ዝምልከቶ ንብል ኣለና። እሱ ስለ ዝኾነ ሰብ ኣብቲ ጥሕሰት ትራፊክ ብዝተኻእለ መጠን ተሓባቢሩ እዚ ክነጉድሎ እንድሕር ክኢልና እቲ ዝመፅእ ሓደጋ ክንክዩ ብሓደጋ ዝጠፍእ ህይወት፣ ብሓደጋ ዝዝኽትም ስድራ፣ ብሓደጋ ዝስንክል ኣካላት፣ ብቁጠባ ሃገር እንተሪእኻዮ ኣብ ንብረት ደዓኑ ዘሎ እዝን ወዲ ከምዝን ምጎደለ እሞ እቲ ሕብረተሰብ ከዓ ብሰላም ወፊሩ ብሰላም ማእተወ። ስለዚ እዚኣ ነላዎ። ኣቶ ቢንያም ብርሃነ ኣብ ፖሊስ ትራፊክ ዞባ ማእከል ሓላፊ ሓደጋ ስለቲ ኣብ ስቱድዮና መፂኻ ዝሃብካና መምርሒ ብስመይን ስም ተዓዘብትን ደጊመ የመስግነካ። ኦኬ፣ ኣነ ከዓኒ ኣብዚ ናይ ድሕነት ትራፊክ ዓዲምኩም ኣምፂኹም ርእይቶይ ክህብ ዕድመ ስለ ዝገበርኩምለይ ኣዝየ ዘመስግን። የቐንየልና። ባርከ ዝኽርኩም ተዓዘብቲ እንዶም ዘዳለናይ መደብ ምኽሪ ማይ ዋይን ኣብ ዝተዛዚሙሎ ስለምክታልኩም ንመስግን። ሰላም።